ኣብ ዓለምና ተኸሲቱ ዘሎ ህዝባዊ ነውፅታት ርትዕን ማሕበራዊ ፍትሕን ዘረጋግፅ ስልጡን ስርዓተ ምንብባር ንምፍጣር ምዃኑ ተገሊጹ። ጸብጻብ ኣለና ክስዕብ እዩ። ኣብ ብዙሓት ከባቢታት ዓለምና ተኸሲቱ ዘሎ ህዝባዊ ነውፅታት ነቲ ናብ ምዝመዛ ጥራይ ዝቐንዐ ፍትሕን ርትዓውነትን ዝጎደሎ ስሱዕ ኣከያይዳ ናይ ውሕዳን ወጊድ ብምባል ርትዕን ማሕበራዊ ፍትሕን ዘረጋግፅ ስልጡን ስርዓተ ምንብባር ንምፍጣር ምዃኑ ሰሙናዊ ሓተታ ገሊጹ። ዓለምና ፍትሒ ብምስፋን ጥራያ ዘላቒ ሰላምን ስኒትን ዘውሕስ ምዕቡል ማሕበራዊ ህይወት ክትፈጥር እትኽእል ዝበለ እቲ ሓተታ፣ ህዝብን መንግስትን ኤርትራ ነዚ ሓቂ እዚ ከሎ ገና ብምግንዛብ ኣብ ሃገራዊ ቻርተራቶም ኣነጺሮም ዘቐመጥዎ ዕላማ ማሕበራዊ ፍትሒ ዘረጋግጽ ፖለቲካውን ቁጠባውን ስርዓት ምህናጽ ምዃኑ ኣረዲኡ። እቲ ምዕሩይነት መሰረት ፍትሕን ዘላቒ ዕቤትን ኣብ ትሕቲ ዝብል ኣርእስቲ ዝተዳለወ ሓተታ፣ ብዘይ ምዕሩይ ፖለቲካዊ መሰላትን ቁጠባዊ ዕድላትን ፍትሒ ምስፋን ፍጹም ዝሕለም ከም ዘይኮነ ብምንጻር፣ መንግስቲ ኤርትራ ክቡር ዋጋ ዝተኸፍሎ ህዝባዊ ሃንቀውታ ናብ ምዕራፉ ንምብጻሕ ረዚን ሕድሪ ከም እተሰከመ መንግስቲ መጠን፣ ድሌት መላእ ህዝቢ ዘርዊ፣ ዝተመጣጠነ ቁጠባዊ ዕቤት ዘውሕስ፣ ከምኡ እውን ኣብ መንጎ ገጠርን ከተማን ማእከልን ወሰናስንን ዝጸንሐ ጋግ ምዕባለ ዘጽብብ መደባት ሃገራዊ ልምዓት ብስፍሓት ኣብ ምትግባር ከም ዝርከብ ሓቢሩ። ኣስዒቡ እቲ ሓተታ፣ ኣብ ብዙሓት ሃገራት ማእከል ስሕበት ቁጠባዊ ንጥፈታት ይኹን ህንጻዊ ስራሓት ርእሰ ከተማታት ምዃነን ብምጥቃስ፣ ብኣንጻሩ ኣብ ኤርትራ ኣሎ ዝበሃል ክኢላውን ንዋታውን ዓቕሚ ኣብ ኩሉ ኩርናዓት ሃገር፣ ኣውራ ድማ ኣብቲ ብፖሊሲታት መግዛእቲ ተሃሚሹ ዝነበረ ከባቢታት፣ ሱር በተኽ ለውጢ ዘምጽኡ ዓበይቲ ልምዓታዊ ፕሮጀክትታት ኣብ ምትግባር ከም ዝርከብ ኣነጺሩ። ኣብ መወዳእታ እቲ ሓተታ፣ ባህጊ ኩሉ ኤርትራዊ ርሑቕን ቀረባን ዘይብሉ ብሓባር ኣብ ጎደና ምዕባለ ምምራሽ፣ ኣብ ትሕቲ ምዕሩይ መሰላት ድማ ብስኒት ምንብባር ምዃኑ፣ ካብዚ ባህጊ እዚ ዝመንጨወ ልምዓታዊ ስትራተጂ መንግስቲ ኤርትራ ከኣ፣ ንኸምዚ ዝኣመሰለ ስልጡን ማሕበራዊ ህይወት መሰረት ዝኸውን ድልዱል ባይታ ኣብ ምንጻፍ ዓበይቲ ዓወታት ከም ዘመዝገበ ብምምልካት፣ ምዕሩይነት እቲ ቀንዲ መሰረት ፍትሒ፣ ፍትሒ ድማ እቲ ቀንዲ መሰረት ሃገራዊ ስኒትን ዘላቒ ዕቤትን ከም ዝኾነ ኣስሚሩሉ።